مستيات بيتنا مستيات بيتنا نحكينا مثل إرتران من صدراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كوفوتي لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي نورنبرغ جرمن كابزر كاب ستوديو مستيات بيتنا سلامتنا يبصحكم كبرات تخاتلتنا نايلومي عسرت تشعت التاريخ للتشحن عسران كلتن تحستو مدبنا يجمرالو مسانا صنحو روسيا اب دوبات حبرت اوروبا بفلايكا اب دوبات يوكرين ببقوان وتهدرات هاد حرمت قعا اب مونغو روسيان نيتون ناب كوينات كبت احزق علم فحفحات تفتير الله امريكا بوغنا لوم ربع روسيا اب لعلي يوكرين وتهدراو متقعتي انتكايدا اب قودني يوكرين دويلة كحقزي كتبل قليتا نحبرات منقسات أمريكا نيوز أقوديات منيستر أنتوني بلينكن لومي ناب كتما كييف يوكرين بأكال بمقاش بزعبازي أنتقلالي زولو ناي كوينات دبنا مس مرحي يوكرين نيوز أقوديات منيستر اتهاقرن كزرع ربيو بلينكن دحري ناي يوكرين مقاشقو ناب جرمن كتما برلين بمخاد مس مرحي جرمن أولاف شولسن ناي جرمن نيوز أقوديات منيستر أنالينا باربوكن كزرع ربيو ኣብቲ ንሩስያ ኔቶን ዩክሬንን ኣመልኪቱ ኣብ በርሊን ዝካየድ ርክብ ናይ ዓባይ ብሪጣንያን ናይ ፈረንሳን ናይ ወፃኢ ጉዳይ ሚኒስትራት እውን ክፅምበሩ ምዃኖም ይግለጽ ኣሎ ኣብ ዋሽንግተን ዲሲ ዝርከብ ኤምባሲ ሩስያ ነዚ ኣመልኪቱ ኣብ ዘውፅኦ መግለፂ ሩስያ ንዝኾነት ሃገር ከተጠቅዕ መደብ የብላ እንድሕር ምባሉ ነቲ ኣብ ውሽጢ ዩክሬን ተኸሲቱ ዘሎ ዘቤታዊ ፀገማት መፍትሒ ኣብ ክንዲ ምንዳይ ንሩስያ ምኽሳስ ቁኑዕ ኣይኮነ እንድሕር ምባሉ ሃገራት ምዕራብ ንዩክሬን ብብረት ምሕጋዝ ደው ከብላ ፀዊዑ ይኹን እምበር ጀርመን ትማሊ ሶሉስ ንሩስያ ኣጠንቂቓላ ሩስያ ኣብ ልዕሊ ዩክሬን መጥቃዕቲ እንተፈፂማ ኣብ ልዕሊኣ ሰፍ ዘይብል ፖለቲካውን ቁጠባውን ፀቕጢ ከጋጥማ ከም ዝኾነ ጀርመን ደጋጊማ ተጠንቀቕ ዓባይ ብሪጣንያ ብወገና ንሩስያ ሰፍ ዘይብል መጠንቀቕታ ሂባታላ ኣብ መንጎ ሩስያን ሃገራት ሕብረት ኣውሮጳን ብምዕቡላት ሰራዊት ብዲጂታልን ኢንዱስትሪን ዝተሓገዘ ኩናት ኣብቲ ዞባ ድሕሪ ወለዶታት ንፈለማ እዋን ክውላዕ ምናልባት ናይ ሳምንታት ሕቶ እዩ ተሪፉ ክብል ኣብ ሚኒስትሪ ምክልኻል ብሪጣንያ ዝሰርሕ ጄምስ ሄፒ ምስ ታይምስ ራድዮ ኣብ ዘካይዶ ቃለ መሕትት ተዛሪቡ ንሱ ቀፂሉ ኣብዚ ኩናት ሂወት ናይ ዓሰርታት ኣሽሓት ሰባት ክጠፍእ ስለ ዝኽእል ዓለምን ሞስኮን ብስቕታ ዝሓልፍዎ ክኸውን የብሉን ኢሉ ዓባይ ብሪጣንያ ናብ ዩክሬን ፀረ ታንክ ክትልእኽ ድሕሪ ምውሳና ገለ ውሕዳት ካብ ሰራዊታ ከዓ ንሰራዊት ዩክሬን ስልጠና ክህቡ ክትገብር ምዃና ኣፍሊጣላ ጀርመን ግን ክሳብ ሕጂ መሳርሒ ሕብረት ናብ ዩክሬን ከምዘይትልእኽ ኣብ መርገፂያ ከም ዘላ ሓቢራ ፑቲን ሰራዊቱ ብዘይካ ናብ ዶባት ዩክሬን ብወገን ቤላሩስ እውን ናብ ኣውሮጳ ኣንፈት ኣዋፊሩኣሎ እቲ ብኩሉ መኣዝን እናሓየለ ዝመፅእ ዘሎ ናይ ወተሃደራት ምትእኽኻብ ከዓ ኣብዚ ዞባ ሓድሽ ኩናት ከይውላዕ ስግኣት ፈጢሩ ይርከብ እታ ብሰላማ እትልለን ኣብ ታሪክ ብዙሕ ናይ ኩናት ወኒ ዘይብላ ሽወደን እውን ካብ ናይ ሩስያ ምትኩታኽ ኣየምልጠትን ሽወደን ሎሚ ቕነ ኣብቲ ምስ ሩስያ ዘዋስና ቦታታት ወተሃደራዊ ምንቅስቓሳት ተካይዳኣላ ብፍላይ ኣብ ደሴት ጎትላንድ ሽወደን ሓያሎ ታንክታትን ሰራዊትን ኣንጻር ሩስያ ኣሰሊፋ ክትፅበ ጀሚራኣላ እታ 23,000 ነበርቲ ጥራይ ዘለውዋ ደሴት ጎትላንድ ብፍላይ ኣብ ሓጋይ ኣዝያ ሰላማዊትን ምጮትን ከተማ ዳኣ ትኹን እምበር ሕጂ ግን ምስላ ብወተሃደራዊ ምንቅስቓሳት ተደዊኑኣሎ እታ ዘይሻራዊት ከም ዝኾነት እትግለጽ ፊንላንድ ኣብዚ ኣብ መንጎ ሩስያን ሽወደንን ተፈጢሩ ዘሎ ወጥሪ ጸግዒ ክትሕዝ ትጽቢት ይግበረላ ሩስያ ናይ ብሓቂ ድያ ኣንጻር ኔቶ ክትገጥም ንዩክሬን ከ ብሓይሊ ክትጎብጣ ወሲና ድያ እዚ ኩናት የዋፅአ ድዩ ዝበል ሕቶ ገና ክሳብ ሕጂ ኣይተመለሰን ኣብ ዝቕፅላ መዓልታት ወይ ሳምንታት ግን ኩሉ ክበርህ እዩ
ካብ ናይ ሽወደን ናይ ወታሃደራዊ ናይ ስለያ መርበብ ቤት ፅሕፈት ሌና ሃሊን ከም ዝበለቶ ሽወደን ኣብ ተኣፋፊ ኩነታት ትርከብ ኣብቲ ሃገር እውን ብዙሕ ሸቐሎት ሰፊን ይርከብ ዩክሬን ብዘለዋ ትሑት ዓቕሚ ምስ ሩስያ ገጢማ ክትዕወት እያ ኢሉ ዝፅበእ ኣካል እኳ እንተዘየለ ሃገራት ሕብረት ኣውሮጳ መጥቃዕቲ ኣብ ልዕሊ ሓንቲ ኣባል ሃገር ማለት መጥቃዕቲ ኣብ ልዕሊ ነፍሲ ወከፍ ኣባል ኣውሮጳዊ ሕብረት ምዃኑ ስለ እንሓስቦ ኣእዳውና ኣጣሚርና ኣይክንዕዘብን ኢና ሩስያ ኣብ ልዕሊ ዩክሬን መጥቃዕቲ እንተፈፂማ ኩለን ሃገራት ሕብረት ኣውሮጳ ብፍላይ ከዓ ጀርመን እንግሊዝ ፈረንሳይን ሽወደንን ኣንጻር ሩስያ ስጉምቲ ክወስዳ ምዃነን እየን ዝዛረባ ዘለዋ ኣሜሪካ እውን ኣብ ጎድኒ ሕብረት ኣውሮጳ ክትከትት ምዃና ቃላ ሂባኣላ ኣብ ኣውሮጳ ድሕሪ ካልኣይ ኩናት ዓለም ብፍላይ ኣብ ምዕራብን ማእከላይን ክፋል ኣውሮጳ ኩናት ኣይተረአየን ኣብ ምብራቃዊ ክፋል ኣውሮጳ ግን ምስ ምፍራስ ሃገር ዩጎዝላቪያ ኩናት ሕድሕድ ተራእዩ ነይሩ ሩስያን ጀርመንን ድሕሪ ካልኣይ ኩናት ዓለም ክሳብ ሕጂ ኣይገጠማን ሩስያ ብቁጠባ ምስ ኣሜሪካን ኣውሮጳዊ ሕብረትን ክትወዳደር ዘይትኽእል ሃገር ዳኣ ትኹን እምበር ሓያል ቴክኖሎጅን ወተሃደራዊ ዓቕምን ኣለዋ ስለዚ ምስ ሩስያ ዝካየድ ኩናት ኣዝዩ ኣዕናዊ ክኸውን ከም ዝኽእል ምግማቱ ኣይፀግምን ሩስያ ክሳብ ሕጂ ሕልፍሕልፍ ኢላ ብእተካይዶ ፖለቲካውን ወተሃደራውን ምንቅስቃሳት ካብ ኣሜሪካን ሕብረት ኣውሮጳን ብተደጋጋሚ ቁጠባዊ እገዳ ክወርዳ ስለ ዝፀንሐ ኣብ ልዕሊ ቁጠባ እቲ ሃገር ዓብ ማሰይቲ ኣውሪድ እዩ ፑቲን እቲ ቀንዲ ናይ ሩስያ ርእሲ ዝኾነ ውልቀ ሰብ ኣብ ምብራቕ ኣውሮጳ ኣብ ጎድኑ ክስለፋ ዝኽእለ ሃገራት ሓሰው ስለ ዝብል ንኸም በዓል ቤላሩስ መሓዙቱ ገይሩ ኣብ ልዕሊ ኤሮጳ ፀገማት ክፈጥር ፀኒሑ ኣሎ ንኣብነት ኣብዚ ክረምቲ ካብ ማእከላይ ምብራቕ ሓያሎ ስደተኛታት ናብ ቤላሩስ ብምምፃእ ናብ ኣውሮጳ ክፍንዎም ሓሲቡ ሰፍ ዘይብል ሰብኣዊ ቅልውላው ፈጢሩ ነይሩ መራሒ ቤላሩስ ኣሌክሳንደር ሉካሸንኮ ዲሞክራስያዊ ከም ዘይኮነ ሃገራት ኣውሮጳ ደጋጊመን ስለ ዝነቕፍኦ ሎሚ ኣብ ሕቕፊ ፑቲን ኮይኑ ክዝርገል ክንየ ይብለና ኣሎ ሩስያን ህዝቢ ሩስያን ብሓቂ ኣብ መዳይ ቁጠባ ኣዝዮም ዝተሃስዩ ህዝብን ሃገርን እዮም ገለ ክፋል ሩስያ ክሳብ ሕጂ ጥዕና ዘለዎ ትሕቲ ቅርፂ ይኹን ሓይሊ መብራህቲ የብሉን ምስ ግፍሒ ናይቲ ሃገር ተዛሚዱ ገጅፍ ልምዓታዊ ወፍሪ ኣገዳሲ ምኾነ ፑቲን ግን ኣብ ወተሃደራውን ፖለቲካውን መዳይ ዓብላሊ ክኸውን ዝፍትን ዝሓበጠ ቕልፅም ከም ዘለዎ ከርኢ ዝፍትን መራሒ እዩ ኣብ ዓለም ኣብ ዝተኸስቱ ዓበይቲ ቕልውላዋት ከዓ ኢድ ናይ ፑቲን ኣይጥፍእን እዩ ክቡራት ተኸታተልትና እዚ ናይ ሕጂ ሩስያ ምስ ኣውሮጳዊ ሕብረት ዩክሬይንን ኣሜሪካን ተፋጢጠምሉ ዘለዉ ኩነታት ኣበይ ከም ዝበፅሐ ኣብ እዋኑ ክንሕብረኩም ኢና ንሎሚ ግን ኣብዚ ክንዛዝም ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ጣውኺ ግና መሰለይ ፍትሒ